እግዚአብሔር ኸሙዚ ይብልሎምበር አሐና ንብል አይብሉ ነቢያት አስተውዕሉም ኢመናት እስተመስግንዋ ድንግል ማርያም በእውነት ወትረ ድንግል ንጽሕት ዝኾነት ንጽሕቲ ወትረ ድንግል እሺሉ ተቀቢሉ አማኑኤል ክኸውን ዘይመዓርጉ ዘይደረጁ እግዚአብሔር ይሪእሎ እግዚአብሔር ይሰምዕሎም ኢመናን ታንገብራ ሁላ መን ይርኢ ሕማቕ ነገር ክንገብር ከለና ኃጢአት ክንፍጽም ከለና ዝሙት ክንሰርሕ ከለና ሕጉ ክንጥሕስ ከለና ተሓቢና ክንሰርቕ ከለና ክነታልል ከለና መን ከይርኤና ኢና ንብል ሰብ እንድሕር ዘይርኤናስ መን ክርኤና እዩ ኩለኹም ተናገሩ ከምዚ ዝበለ ጸጋ ንኹለና ይዓድለና ክፍራሕ ልግብኦ መን እዩ ክፍራሕ ልግብኦ መን እዩ እዚ እኳ ናባ ኣከል ዳ ኾነ እዚ እኳ ና ስብከተ ወንጀል ዳ ኾነ እዚ እኳ ናይ ካህናት ጉዳይ ዳ ኾነ ዛ ቤተ ክርስቲያን እዚኣ ናመን እያ ጸሎትኻ ሰሚዐ ንብዓትኻ እውን ተቐቢለ ናይ ተስፋ ምቑራጽ ተስፋ የብለይን ዋጋ የብለይን እንብለሉ ጊዜያት ኣለው ብፍላይ መናእሰይ ኣታጸላእየ እንተወደኩ ክትንስእየ በሎ አሜንስ ካብ ውድቀትና እግዚአብሔር የተንሰና እንተወደኩ ክትንስእየ ኣብ ጸልማት ተተቀመጥኩ አምላኸይ እግዚአብሔር ብርሃን ኮነለ ይበሎ ኃጢአትናን በደልናን እንተ ሓባና ከምቲ ቅዱስ መጽሐፍ ዝነግረና ኃጢአቱ ዝሕብ አይለምዕን አይጸድቅን ማለት ማሊ ትማሊ ዝሙት ደሰርሕ ነበርካይ ትማሊ ዝሙት ደሰርሕ ነበርካይ ትማሊ ትጭፍር ደይ ነበርካይ ትማሊ ትድንስ ደይ ነበርካይ ታይ ዋጋ አለካ ማን ክቀበለካ ካባኻትኩም ማእኸል ኃጢአት የብለይ ዝብል እምነ ልዒሉ ይጨፍልቃ ንጹህ የዝብል ቅኑዕ የዝብል ኃጢአት የሰርሐኩ ዝብል ካባኻትኩም ማእኸል ሐቀኛ የዝብል እምነ ልዒሉ ታይ ግበራ ልዕሊ ሰብ ክትፈርድ ከለኻ እግዚአብሔር ድማ ኃጢአትኻ ገልጾ ይብል አራ ሓደ ነገር ክጥይቀኩም ይመና አውዚ ተሰብሲብና ዘለና እግዚአብሔር ትፎቲ ወደይ ትፎቲ ወን አይሰምዕለኹ ትፎቲ ወደይ ትፎቲ ወይ ስለምን ታይኩም ትፎቲ ወሰለምን ታይና ንፎቲ እግዚአብሔር አምላኬ እግዚአብሔር መስግነካለኹ በሉ ወሐደራካት መሐረ አምላኬ ቅርባሃለ አምላኬ ስለዚህ እግዚአብሔር ቅበለን ደይ ይቀውል ከይትብሉ ልጸንዕ እምነት ክለና ይግባ ፍርድ ቤት ፍርድ ቤት እየቅርበና አሜን በሉ ኃይል ሰዓበ ይብልን እግዚአብሔር قدم خزز جبر وحطياتس هاي ذكرن شرق عدم كخون خواخب تكرق فريو نايبة مقدس نقار الجال خل تكخفل عيبان كفتتو موتان كل علو مقابر كخفت ريو شو عتت أمرات ريو أنا يسخاتهمي هندزي عمت غير هندزي زمن وسيقي وسيدي خمي غيرو زيابير قبل انك يتولو برنر يلنا زمنو ما غيو زيابير لستوعل عيبرو كلنا يعدلنا بطعمي خفو زمن سلازخونه تنبيت إساياس راب سلاسان شمونتن فقد حدا سكاب شوعت سرا بيتك اسمت موت ويتهيو بار بهيوت عيتنبر نمو جزاخا عم عراريو قال زيزي كلنا كنبلو إنا كتموتي خامبر سبلو أيسمع اللقي كتموتي خامبر بهيوت أيتنبرن بيتها أم عراريو سلك قالوا ناي قالوا بعد الجزاء أملاخنا እግዚአብሔር يخبر يمسجن زك قال زي استنجرو ናይሁዳ ንጉስ ነበረ ሕዝቅያስ ማለት እግዚአብሔር ኃይል እዩ እግዚአብሔር ጉልበት እዩ ማለት እዩ ክትመውት ይኻምበር በህይወት አይትነብርን ገዛኻ ማዓራርዮ ገዛኻ አስተኻኽሎ እዚ ቃል እዚ اتبع عندبتو حسس زيبلو ناي نغسات نغوس ني امالخ تعملاخ زخونه እግዚአብሔር لتنغرو قالي بمنبيلو بنبيو ود عموس إساياسي تيفرح انت حفر خيدوك نغرو خيدو كقصصو كمقرو كملسو እግዚአብሔር የዋህ እግዚአብሔር ይቅር ባሃሊ እግዚአብሔር ፈቃር
كم حاتياتنا بزحات خمنا يسونتنا خفعات تملكيتو ليطف قويتا كنطف خلنا كنبدل خلنا هقو كنطعس خلنا شكاي عملاق سلازي غونه كنملس ناي عملاق فقار سلاز غونه بالتفلالي ملكعو زيابير سبات يلخ كل الخل قويتا كل لكناون قويتا نبي زيابير عموس عبتن بيت عموس معراف سلسة فقد شمون تقمزيب بعد زيابير عملا ميسترون باروتن نبيات انتي قلت اللهم من قراي قبرني بل استوعلو كل الخيل كل الفصم زخيل قويتا معات يكون محرتو بنبيات النابلة يلخ سلا قدوسان الخاي قربلنا نبلزلنا زي مصحف قدوس حزن اينام ايمانان اي تسعاتنان سلا نبيات الخا سلا قدوسان الخا سلا سمايتات الخا سلا النخا سلا قدس ولاديت املاخ الخا يقربلنا نبلزلنا اباتاتهم الحدر دنك سرع السرح قويتا سلا زغوني ملئقتو سلا زت حلالفيو اسكياس بديلو عطفيو زي معارقو زي صقو زي درجو كوسد ليه تايزبل ابتن بيت إساياس غراب شوعت فقد 14 انه دنجل بدنجلنا صنيسا بدنجلنا كتولد يا سمو من كتبلو يا من كتبلو يا عمانوئيل زي حقيو دنجل بدنجلنا صنيسا بدنجلنا كتولد يا سمو دما عمانوئيل كتبلو يا يلول تناغر تعابي نبي إسحاياس حق يدما كتولد تخون يا اي خونن ملامن تيقمطو النبيا بقمت يناغرو النبيا زمرحوم زيابير منفس قدوسي حق زناغروم زيابير منفس قدوسي እግዚአብሔር ኸሙዚ ይብልሎ የምዙሉ ይቤ እግዚአብሔር ኸሙዚ ይብልሎ እምበር አሐና ንብል አይብሉ ነቢያት አስተውዕሉም ኢመናት ዘይተመሃሩ ተምሂርና ዝብሉ ዘይተላአኹ ተሊኽና ዝብሉ በዓልታቶም ልሾሙ ነቢያት ኢና ዝብሉ ሐዋርያ ኢና ንብሉ ወንጌላውያን ኢና ንብሉ ብዙሓት እዮም ምድርና አነ ብለኹ ይብሉ مصحف قدوس كنا نبو خلنا مصحف قدوس كنا صنع خلنا كلهم نبيات እግዚአብሔር ኸሙዚ ይብልሎ የምዙሉ ይቤ እግዚአብሔር የምዙሉ ዝመርሖም እግዚአብሔር መንፈስ ቅዱስ ስለዝኾነ በረከቶም ስኹላትና ይኹን ብግምተ ይናገሩን ካብዓላቶም አፍሊቆም አመንጭዮም ዝናገርዎ ምንም ነገር የለም መንፈስ ቅዱስ ድማ ሐቅ ስለዝኾነ ናብ ሐቅ ስለዝመርሕ ነብይ እግዚአብሔር ኢሳይያስ ድንግል በድንግልና ጸኒሳ በድንግልና ክትወልድያ ወሊዳደ ወለደትን እስተመስግንዋ ድንግል ማርያም በእውነት ወትረ ድንግል ንጽሕት ዝኾነት ንጽሕቲ ወትረ ድንግል በነቢያት ተነገረላ በአፈ መላእክት ተመስገነ ድንግል ማርያም ባዕላውን ዝበለት ካውለሙ ጀሚሩ تولد خلو بصيت كبرنيو قدس كبرنيو نيرت كبرنيو تملكت وتر دنجل ماريا دنجل بدنجلنا صنيسا بدنجلنا ولدته بركه مسخلاتنا يكون ازق على زي قلبيطو مصحف قدوس زي فلطو حساويان نبيات ازق على زي نعاخ ايوز ملكت يلوم استوعلو نعاخ ايوز ملكت دنجل لتبهالت يورساليميا عمانوئيل لتبهالخا سخاي خايلوم الشيلو تقبلو عمانوئيل كخون زي ما عرقو
زي درجو لتنجر قال قلبي طوم زي العقال ملكتي لمو زيابير يري اللو زيابير يسمع لهم إيمانان تان قبرا خلا من يري من يملكت زيابير إذن اللو زيابير عين اللو لسمع إذن اللو لري عين اللو عين لتخلق إذن لتخلق هاي يسمع عنده هاي يري عنده يبل قدوس داوي كلن قبرن زيابير ملكت بسأل ما تحبينا نقبرو نقر من يري عنا كم سباتنا نحلي عدراقاته زيابير يري إن لبل جنزب لكلنا السعد لنا آمين بلو عاوزي كلنا تسبسيبنا زلنا حدا حتكم لا بجزوك نمسخ لنا صبونا جرك نسرح خلنا ما نيري إن عينا نبل ناي كل لكم ديو ما نيري إن نبل زيابير صبو حما غنا جرك نقبر خلنا حطياتك نفصم خلنا زموتك نسرح خلنا حبوك نتعيس خلنا تحبيناك نسرق خلنا كنت تالل تلنا من كيري إن عينا نبل أيها خاتون تملكتو سب كيري إننا جن قدم زقبو جن ما نيري كنولي يجبنا نيرو يا بير عاوزينا تفلينا زلنا عاوزينا رحلنا زلنا خمتات صبوك نسرع خلنا اجزي عبير يري إني خمن ذل كله حماق نجرك سرح خلنا خدكنا ما نيري إن نبت يا بير خمنا يوسف عين السلو كلنا يعدلنا من اسي يوسف زموت تدقسلو ناي زموت دقس تدقسلو قونجو سلازنبره اتا ناي بيتي فارا بعلت بيتو زقونت سب يلن لرينا يلن سلازي زموت نسر عيلاتو تملكتو تقوى حيلا ناي منظر قيس غيرا زموت نسر عيلاتو تعيز بلسو سبب اندح زيري الناس من كري النايو كلهم تناقروا خمزي لبلس أقال كلنا يعدلنا سبب اندح زيري النا وصبع خيلن زري النا يلن كان منهم بالعلقن زري اني من النيلو مودعتا እግዚአብሔር ታገይሩዎ ናይ ግብጽ ጠቅላይ ሚኒስትር ገይሩ ሸይሙዎ ክብሪ ምስጋና ኢለ አምላክና ይሁን ለተአመነ ዮሴፍ በእምነቱ ጽኑዕ ዝነበረ ተመልከቱ እግዚአብሔር ይሪእን እዩ ይምልከተን ይሉ ካው ዝሙት ረሒቁ እግዚአብሔር ድማ ልዕል ቢልዎ ዮሴፍ ክእሰር ከሎ እግዚአብሔር ምስኡ ነበረ ስሩሑ ሁሉ የከናውነሉ ነበረ لمنتاي منفساوي عيني سلازنبرو حزقياس ازي كبحال خلو እግዚአብሔር ረስዕዎዩ እግዚአብሔር ዘንግዕዎዩ አይሰምዕን ይልዩ አይሪእን ይልዩ እግዚአብሔር ድማ ስለልሰምዕ ስለልረእየ ብሕማም ወቆ ይብለና አደቀሶ ምእንትን ክምለስ كقونططو حيلو عقمو قلبتو مئنتن بقسلي بحمام وقعو يبلنا مس وقعوك قدمي بموت متصوعو ناي مودعتا بموت قدمي متصوعو خم تعنتول زنقر خكم نبي እግዚአብሔር ይሰናይ እግዚአብሔር መልእክተኛ ዝሆነ ኢሳይያስ ለአኸሉ خدخم زيبلو كتموتي خامبر بهيوتي تنبرن تاي خام معراري غزا خام معراري بلو غزا خاتبلاشيو غزول نبرلو غزا يخونه يميمنال بيت منغس غزو ما خميزو بلل تشلميو هيوتو يتبلاشيو سونتو يتبلاشيو
እግዚአብሔር ከሙዚ ብለካሎም ባርበሎ ኢሳይያስ ተይፈርዐ እንተይ ሓፈረ ቅድሚ ኸዚ ኢሳይያስ ፈራሕ ነይሩ ኢሳይያስ ይሰግእ ነይሩ ተመልከቱ ታናይ ስግዓቱ ውጽኢት ድማ እግዚአብሔር ንኢሳይያስ ብለምጽ ክወቅዖተሎ ንርኢ ንጉስ ኦዝያን እንተይ ፈርሐ እንተይ ሓፈረ ኣብ ቤተ መቅደስ ኣትዩ ማዕጠንት ክዓጥን እየሉ ሱቕ ኢልዎ ክፍራሕ ልግብኦ መን እዩ ክፍራሕ ልግብኦ መን እዩ እቲ ምድራዊ ንጉስ ፈርሖ እቱ ሕልፈት ዘይብሉ ብመንግስቱ ስዕረት ዘይብሉ ብመንግስቱ ልዑ ፈርሕዎ ሱቕ ኢልዎ ሰተት ኢሉ ቤተ መቅደስ ክዓጥ ከሎ ክዓጥን እየ ክብል ከሎ ሱቕ ኢሉ አደራካትኩም ይመናል ቤተ ክርስቲያን ክትድፈር ተላ ለይግባእ ሰብ ክዓጥ ተሎ ብምጽራፍ የሆነይ መጽሐፍ ቅዱስ ብምጥቃስ ኣነ ይምልከተኒ ከይትብሉ ኣብ ልዕሊ ቤተ ክርስቲያን ዝዳፈር ኣብ ልዕሊ ቤተ ክርስቲያን ኢዱ ዝቕስር ሓቂ ሒዝኩም ክትማጎቱ ሓቂ ሒዝኩም ክትመስክሩ እዚ እኳ ናብ ባከለ ዳ ኾነ እዚ እኳ ናብ ስብከተ ወንጌል ዳ ኾነ እዚ እኳ ናይ ካይናት ጉዳይ ዳ ኾነ ዛ ቤተ ክርስቲያን እዚኣ ናመን እያ ናይ ኩልና እያ ሱቕ ኢሉ ኢሳይያስ ግን ሓሊፉ ለኦዝያን ብለምጽ ወቅዑ ንኢሳይያስ ድማ ብምለምጽ ወቅዑ ትንቢቱ ድማ ተልዓለ ትንቢቱ ተልዓለ እንድሕር ላይ ትመስክረሉ እንድሕር ሓቂ ላይ ትናገረሉ ጸጋኻ ይውሰድ ተመልከቱ ጸጋኻ ይውሰድ ተወሰደ ብለምጽ ተወቅዐ ኣብ መወዳእታ ግን ናይ እግዚአብሔር ቃል መጸ من يكلئ خبله من نوفي إنه هذا إسرائيل من كلئ خبله بقى أنا نيخو بلمس التوقعه لعي تفوش خاني نعي تدحين خاني كابل مسأي تنسي خاني انتي فرعه انتي حفره خيده كمسكر الخايلو تملكتو إنه دما كابك زيابير تلعق صرافي بقوتيه تغيرو تعالى مصطوق عزنبر خنفرو صيحو تنبيتو تملسلو خازم باي خد مسكر تبايلو خزيتي حفر انتي فرحه لتو نغوس لحزقياس እግዚአብሔር ከሙዚ ብለካለው ክትመውት ይኻን በርሃ በህይወት አይትነብርን ታይኻ አስተካክል ገዛ ካስተካክል ይልዎ ለካ እግዚአብሔር በዲለ ድየበለ ተመልከቱ ለካ አጥፊ እድየበለ ከዚህ እግዚአብሔር ይቅር ክብለን ይበለ ተመልከቱ ትእዛዙ ለካ ጥይሰድየ ህጉ ጥይሰድየ ይሉ እንሆ ስቅ ይሉ በኸየ ካውሽጢ ልፈለቀ ንብዓት ከምቲ ዮሐንስ አፈወርቅ ሐቀኛ ብኽያት አርያም የንኳዕኩሕ ምን ኩዕኳዕ ጥራሕ አይኮነይ ድምፂ መልሲ ካብ እግዚአብሔር የምጽእ አሜን እስትንብዓትና ጸሎትና ሐዘንና እግዚአብሔር አምላክ ይስማዕና ስቅስቅ ኢሉ በኸየ ስቅስቅ ኢሉ በኸየ እንሆ ድማ ስለልተናስዐ እግዚአብሔር ይቅር ክብለን እይሉ አምሪሩ ስለዝበኸየ ወበከየ ሕዝቅያስ አብየ ብካየ ጥቅ ሕዝቅያስ አምሪሩ በኸየ አምሪሩ ሐዘነ እግዚአብሔር ይቅር በለን በለ በዲለካ እየበለ አጥፊ እየበለ ቅድም ኸዚል ሰርሖን ነበርኩ ስራሕ ትፈልጥ ኢኻ ጣዖት ልምለኸሉ ዝነበረ ሰባቢሮ ውፅኡ እዩ ቅድሚኡ ቅኑዕ ነይሩ ሕዝቅያስ መጽሓፍ ክነንብብ ከለና ኣብ ቀዳማይ ናብ ኻልኣይ ነገሥት ክነንብብ ከለና ሕዝቅያስ ቅኑዕ ሰብ ነበረ እዩ ዝብል ቅኑዕ ሰብ ነበረ ጣዖት ልምለኸሉ ዝነበረ ፀራሪጎ ውፅኡ እዩ
ስለዚህ በለ ዘክርና አበለ ቀደም ልሰርሖ ዝነበርኩ ስራሕ ዘክረለይ ይቅርበለለይ አጥፊየ የበለ እንሆ ድማ ብኽያቱ ንብዓቱ ኣብ ቅድሚ እግዚአብሔር በጽሐ ምእመናን ተመለስ ተባሃለ ኢሳይያስ አቤት ተመለስ ገና ናብ ገጹ ዘይዓተየ ወዮ ክትሞት ኢኻ ኢሉ መርድእ ሒዙሉ ዝመፀ ከዚ ግን ተመለስ ከምዚ በሎ ሰማይኩ ጸሎተከ ወሪኢኩ አንብዓከ ጸሎትኻ ሰሚዐ ንብዓትካ እውን ተቐቢለ አሜን ስል ኩልና ከምኡ ይበለና ትልበኸኻዮ ብኽያት ትልቕረብኻዮ ጸሎት ካብ ውሽጢ ስለ ዝነበረ ካብ ውሽጢ ዝፈለቐ ንብዓ ስለ ዝነበረ እንሆ ድማ ጸሎትኻን ንብዓትኻን ሓዘንኻን ተቐቢለልካ እየበሎ እሱ ጥራሕ ይኮነ ወናሁ ወሰኩከ ዲበ ክራማቲከ 15 ዓመተ እምበኣይኸስ በሎ ንብዓትኻ እውን ተቐቢለልካ ጸሎትኻ እውን ሰሚዐ ኣብ ልዕሊ ዕድመኻ 15 ዕድመ ወሲ እሰረ መስግንዎ እግዚአብሔር ተመልከቱ 15 ዕድመ ወሲኸልካ ታይልዎ ነይሩ ክትሞት ኢኻ ኢልዎ ነይሩ መርድእ ሒዙሉ መፂኡ ነይሩ ተወዲኡ ነይሩ ከዚ ግን ታይልዎ ኣብ ልዕሊ ዕድመኻ እንደ ዕድመ ክውስኸካ እየ ዕድመ ልውስኽ መን እዩ ዕድመ ልቕንስ መን እዩ እግዚአብሔር ይመናል ዕድመ ልበና ዘሎ ልከንቱ ይኾነ ክንጥቀመሉ እዩ 900 ዓመት ጌርና ኣብዛ ምድሪ ኣብ 9 ዕድመና ኣብ 100 ዓመትና ቁም ነገር እንድሕለ ይሰርሕናሉ ምንም ማቱሳላ እንደዚ ገይሩ ይብል ምንታይ ገይሩ ምንም ጽኡል ዕድመ ቁጽሪ ይዝኸውን ኣብ ልወሃበና ዕድመ ኣብ ልወሃበና ዘመን እግዚአብሔር ፈርሒና ሰብ ሓፊርና እግዚአብሔር ላፍታል ተዳለወና ቦታ ላው ይበለና ትልነበርካዮ ዕድመ ትክክል ዕድመ ይነበረን ከዚ ግን ኣብ ልዕሊ ዕድመኻ 15 ዕድመ ወሲኸካ ኣለኹ ለዓይ ክትፈርሕ ለዓይ ክትምልኽ ብትክክል ኣብ ወንበር ለቕመጥኩካ ኣነ ካብ ወንበር ለተንስአካ እውን ኣነ እየ ስለዚ ክትፈልጠኒ ምእንትን 15 ዕድመ ወሲኸካ ኣለኹ በሎ እግዚአብሔር ተኸበረ ተመስገነ ይኹን ናይ ንብዓቱ ውፅኢት ናይ ጸሎቱ ውፅኢት ብሓቂ ልቦኑ ናብ እግዚአብሔር ስለ ዝቐረበ እግዚአብሔር ድማ የዋ ፈቃር አምላክ ስለ ዝኾነ ዝኹሉ ተቀቢሉ ይቅር ይልዎ ለኹልና ይቅር ይበለና እዚ ምንባቡ እዩ እዚ ታሪኩ እዩ ታሪክ ተሪኽና ይኾናይን ክንኸድ ይመናን ካብ ሕዝቅያስ ተዓይና ክንመሃር ሓደ ጊዜ እናሓቶ ሕቶታት ኣለው እነልዕሎም ሕቶታት ኣለው እዋ እግዚአብሔር ሓዲጉኒ እግዚአብሔር ረስዕኒ እንብለሉ ንግግራት ኣለው እግዚአብሔር ክትኣምንዎ እግዚአብሔር ክትኽተልዎ ካብ ምንም ብላዕሊ ኣለና ካብ ንብሎ ብላዕሊ እግዚአብሔር አምላኽና አይና ክንብል እግዚአብሔር ተስፋና ክንገብር እግዚአብሔር መጸግዕና ክንኸውን ካባየ ካባካት ሚድለይ ሕዝቅያስ ክትመውት ኢኻ ተባሂሉ በቃ ኮይኑን እዩ አይበለን አይ እግዚአብሔር ይቅር ባሃሊ እዩ እግዚአብሔር ሓዳግ እዩ እግዚአብሔር ፈቃሪ እዩ ኢሉ በኺዩ ሓዚኑ ልቦኑ ድማ ለእግዚአብሔር ሂቡ በእምነት ድማ ናው ቀሪው ይቅር ይልዎ ደ ይበሎን ይልዎ ኣብ ህይወትና ከምዙ እዩ ኣብ ህይወትና ልኽሰት እሱ እዩ ኣብ ህይወትና ለጋጥመና እሱ እዩ ካውዚ ክንመሃሮ ዝግባ ሓደ ጊዜ
إن حتم حطوتات اللو ناي تسفى مقراس تسفى يباللين واقا يباللين إنه بلولو كزيات اللو بفلاي من عسي بزوح نقر الناقر تسفى لقرص النامنيو سيطانيو أستوعلو واقا يباللكم يزبلنا منيو سيطانيو تسفى كقرص النا تسفى كمزيبلنا عب እግዚአብሔር ተስፋና ጽኑዕ ከይኸውን እዚ ዝገብር ሰይጣን እዩ እርኩስ መንፈስ እዩ እግዚአብሔር ግን ከምዚ ይበልዎ ይብለና አቱም ተስፋ ልቆረጽኩም ተስፋ የበለይ ልትብሉ ዘይተደለየ ነገር ትገብሩ ከምዚ ኢልኩም ግን ልትርኩስ መንፈስ خمس يلهم ملسوا ليبل እግዚአብሔር አብ ነብይ ሐዲሩ አብ ነብይ እግዚአብሔር ሚክያስ ሐዲሩ خمس ይብል ሚክያስ ምዕራፍ 7 ፍቅድ 7 ክሳብ 10 አታ ጸላእየ ጸላእይና ማን እዩ ሁሉም ተናገሩ ጸላእይና ማን እዩ አታ ጸላእየ እንተ ወደኩ ከትንስእየ በሎ አሜንስ ካውድቀትና እግዚአብሔር የተንሰና እንተ ወደኩ ከትንስእየ عب سلمات تتقمطوا عملاخي እግዚአብሔር برهان كونل يبلو هم زي غير حفرو انت ودك وكتنس يبلو عب سلمات تتقمطوا እግዚአብሔር عملاخي برهان كونل يبلو امين يكونلنا نديابلوس النسعرون النشنفون بسوينا هسكياس تصفاي قرصن لقصل هيوت لنيلو لقصل هيوت لنيلو بخيو حزينو እግዚአብሔር ይቅሪልዎ انا يسخاتكم بتغلاوطو ሲላን ነገር እንተ ወደኩ ክትስየ ተተንሲስ ከወድቂና አይናንብል አይሆነይ السكة حتىكم ماشم أتوسكانا نقشش خلو أبصمون يقول عقل التصمون حسب أي كرسحية إلا ليتحاسبنا سوق نبلدينا عامة نقمت لنا كنقشش خمزلنا النافلتنا أبصمون يقول عقل التصمون سونتنا نحسب تمليسنا دما تايلخون قشش نرسه سونتنا دما خوم ويم إيمانان كاود كتنا نل على اللو كاب طفعتنا نرملو عوي نجركو እግዚአብሔር ይውና ታይውና ንስሐ ይውና ይخبر ይመስገን መድኃኔ ዓለም ካፍቶም ሸውዓተ ሚስጥራተ ቤተ ክርስቲያን ሓደኮ ሚስጥረ ንስሐ ኮዩ ቅዱስ ባስልዮስ በረከቱ ምስኩላትና ይሁን ከምዚብል አብ ሐኪም ቅድሚት ቆሲልኻ ናይ ስጋ ቆስሊ ከጋጥመካ ከሎ انت حابعك ندكتور قمت نقرأ كله سمعنا لكم ديكم لدكتور نحاول نقرني النادي هاي لو دكتور قريب ناس هاي كل نقريس حميم ايه ومرمرن نولدينا تاينا نولدا ابزياتي ابروسي او غني كل نقرنينا زرزيران نقرأ تملكتوا قدوس باسليوس عاوز مدراوي دكتور ويم حكم بسداخا قصيلخا انت حباخا كم تنقرو كله ديابلوس لقصلك ديابلوس لدخمك سونت خادما ምንም ነገር እንተ ሐባኻ ናይ ነፍሲ ሐኪምኻ ንካይ እንታይ ግበሮ ንገሮ ናይ ነፍሲ ሐኪም ናይ ነፍሲ ሐኪም ካህን ስለ ዝኾነ
تملكتو كاهين بهيوت النهالي طرح يقوني مويتون يحكم مويتون سرع يسرع مصحف يزنقرنا بهيوت طرح يقوني سلطانو قصاليو عم مصحف كم زنقرنا حانتو سبيتي حطياتا بزوح نيرو بزوح كابتي شكم بالعل خوينو خيداجن ناب قدوس إفريم بركة مسخلاتنا يكون نايننا ناي قدوس دنجل ماريام وداسي آل درسة انفس قدوس قلي صلو حطياتا تنازيزا مستناززتكن حانتي حطياتكن قريوانيرو أنا كاب عقمي بالعل سلزخونه ناب قدوس باسليوس خديلوا خيدا ناو مسخد الدما أنا يكعلني لوا مسايدني قاتو أبيت بزمنو خزي حدا كاين يكعلن لافتي قد كاوزي تلعلنا للداج ورقيس أي كعلني والداج ورقيس خد كاوزي تلعلنا للداتك لا إيمانوت خد متوانا وتعيم لما لا نسندوزم سوازياتو تاينين يعني حدا كاين لي يحس كويدانو بزمنو زاسف زي عقل بعالت امنا سلازنا برد ناو خد تبعينا تايلوا انا دما كاب عقمي بالعلي يلوا مليس والا قدوس افريم تمليس دما قدوس افريم انا دما كاب عقمي بالعلي يو مويتو كترخبيو يخي عم مقابرو خيدخي تال الحطيات كاب اكبريا يقركب لك يلوا تملكتو تمللسو زي بعلو بعلا حطياتها تقبر لا تفتش الله مويتو رخيباتو عم مقابرو خيدا تال ترفت حانت حطياتها خوينو تدمسيسو خبري مسغانا لمدهاني عالم يكون تملكتو عبوتاتنا كاهينات انكوان بهيوت النهلو مسموتون يسرح يفصم أول سلازي تسفى بلي مقراس واقاي بلي بمبال تلي قنس حاطياتنان بدلنان انتي حوانا خمت قدوس مصحف زنقرنا حاطياتو زحب أيلمعن أي صدقين مالتي حاطياتو زناززا من نزاز راح يقولي لحدقا زيابير يقركب له ايو امين لكلنا يقري بلنا مصحف ምሳሌ ምዕራፍ 28 ተመልከቱዎ ኃጢያቱ ዝሕብ አይለምን አይጸድቅን ኃጢያቱ ዝናዘዛን ዘሐድጋን ግን زيابير يقركب له ايو ካባይ ካባኻትኩም ዝሕለይ ኃጢያትና እንተይ ደበቅና حطياتنا انت حوانا خمس قياس بعلا لا رنا بعنا لا تملكتنا انا طفئيه انا بدليه ስለዚህ ስኻ ይቅርብሃል አምላኺኻ ብምባል ናብ ቅድም እግዚአብሔር ሙዳ ኃጢአትኻ ምንዛት እዚ ክገብሩ ድማ ስልጣን ተዋሃቦ አቦታትና ካህናት እዮም በረከተ ምስኹላትና ይኹን ስለዚህ ናይ መጀመሪያ እግዚአብሔር تسفى لقرص نققر كنسمع نخلينا اتخال عين تعينا نبل اتخال عين دما خزي اكزيابير يقر كبلن دا يخون نعاي قبلن دا يخون ملسو تايو وديه يخونن مسايدن يقاتكم خزي اكزيابيرس يقر كبلن دا يخون قبلن دا يخون نبل اذن نققر زي لا عقان انت نققر لا يركوسان منافس نققر يمنان بفلاي منعسي هو يقبليو شخم الخبدكم كلها ما ينعو لا يبدل شخمي لا حتى الشخمي እግዚአብሔር ላይ መፍላት ሸክሚ ናማ የንዑ
أنا دما شخمكم راقفلكم يكقللكم يخبر يمسجن مدحاني عالم أما تيوسون جين معرف عصرت حدا فقد إسرائيل شو منت تملكتوا شخم خمر خبركم حتياتكم اللي بزحكم ما باينعوا أنا دما كعرفكم الصدر عيقوني أبي وانس ونجين معرف شدشة فقدي 30 شدشة تايبل أتنا بايز مسخعة ناوس أي خطو أيو صوني دسي بالخاتم إيمانا نابايز مس زمس أحد يسددوا وياوس صعفاء نابايز مس حطياتو عامينو بدلو عامينو نابايز مس أنا ندقة أيو صون هياو قالي زقالوي هذا سبات تاي تقبر مسيخا تمالي تمالي زموت دسرح نبرخاي تمالي زموت دسرح نبرخي تمالي تشفر دي نبرخاي تمالي تدنس دي نبرخاي هاي واقال لك ما نقبلك لولنا سبات كل يوم حدراخاتهم اذنكم لعاتاتهم كيتموهم محاريو يقربها لي لكم كتبس خلقهم كابغزو كساددكم لدلي سبات كل يوم بعلاتهم صدقان مسيلهم نصحان مسيلهم كمتا مسكين سبيتي مسبعاي زموت فزيما نتسبعاي حديقو مصحابو ينقرنا زموت لسرع مسبعاي يمو اتعقمي زي بالله بلبس زي بالله دكاما زخونه سبيتي عشيروم صحيح فريساويان ناب كريستوس قريبوم ما صدقان مسيلهم حقኛ ታስ መስለው ተመልከቱ ናዳፉ አሲሮ አቅሪቦም ማና ክርስቶስ እቱማይ በረህዋት ሁሉ ነገር ልፈልጥ ጎይታ እዚአ ዝሙት ክትሰርሕ ሪናያ አይናሞ እንታይ ኻ ትፈርደላ ኢሎሞ ምእንትን ክፍትንዎ ኢሉ ለመጽሐፍ ዮሐንስ ወንጌል ምዕራፍ 8 ምእንትን ክፍትንዎ እሱ ድማ ድንን ኢሉ መጽሐፍ ጀመረ ቅነ ኢሉ ራዮ አቤት አቅድም ማን የምንየው أقدم سود يوم أقدم إخزابير أقدم إخزابير كاباكاتهم معقل السبلو لا قال زيا كلهم كاباكاتهم معقل حتيات يبلي يزبل هم العيلو يشوف لك نسوي يا زبل قنوع يا زبل حتيات يسرعوا زبل كاباكاتهم معقل حق أن يزبل هم العيلو تاي قبرة قريب لا يقرح زعلوا حطيات من يكمو حطيات يبلي زبل قدموا بأمني دغدبا عبيت مصحف تنبوت لكم هل نقوم لا وقصوص يزبل هل لك دانيا ايو هل لك فراد ايو هل نقوم ناوقصوم وشطوم ناوقصوم شلو يلو وصيو بينا قريا أتسبيتي لوا ساتبكل لايا هذيلو أيتي حلو اللي يكوننوشي هذيلو كن فردين حيزون قمص هذيلو تملسي لا عريفة لا تقول بزي خد بزي وصيبة لا تنسى مباي خسي لوا قديم دقيم خي حتياتي تسرحي بسلامتهم أمسكن ومدحاني عالم بونا دقيم خي حتياتي تسرحي أنا ون عاي فرد الخن بسلامته لوا تملكتوا يوحنس عفورك ناي بيت كريستيان نالك نزا سويت زيا تملكتو انتاي للو على سبك تفرد خلقا اغزيابير دما حطياتخا غلصو يبل تخيلخا ناي بعلخا حطيات بنسها ناي حاوخا حطيات بفقري شفنلو كمزي لبل صغا سل كلنا يعدلنا ابوتاتنا سيوم اميرومنا ناي بعلاتهم بنسها ناي محازوتهم دما بفقري شفن نير خاز كنت ري ولخون تكنولوجي بزولدو زي تغبره زي تسرحه نسب حقيات مزرزاري بك حبيت هاي سب حقيات مزرزار مشفان عوينا قبل علسب الله فردنا قبل علسب الله قصرنا ايدنا صدقان مسيلنا ارا حدا ነገር كطيقكم يمنا አውዚ ተሰብሲብና ዘለና እግዚአብሔር ትፎቲው ወደ ትፎቲው ወን أسمع الله خوي تفوتي ولا تفوتي وين سلام انت عايكم تفوتي وسلام انت عينان فوتي እግዚአብሔር ادم ስለዛሃበና عاوصب درجه ስለለብጽና አይሆነን حدراخاتم كيتسعاتو
እግዚአብሔር ንፎትዮማ እትልገበርና አዩ ኃጢያት ስለልሸፈነና አዩ ይኽበር ይመስገን መድኃኔ ዓለም አነ ጠጠው ለከምህር ስኻትኩም ከፊልኩም ክትማሃሩ الفقد መንድዩ ናይ ኃጢያት ምተዘርዘረ ናይኩም ኃጢያት ምተገለጸ ማነብ ቅድሚቱ ጠጠው ይብል ቅዱስ ዳዊት አቤት እግዚአብሔር መሐሪ በምህረቱ ግን ሸፊኑላ ኃጢያትና የገለጸን ኃጢያትና ክንበብ ስለዘይ ገበሮ አምላክ እግዚአብሔር መስግነክ ካለሁ በሉ ወሐደራካቱ መሐራ አምላክ ይቅርባለ አምላክ ስለዚህ እግዚአብሔር ቀበለን ደይ ይቀውል ከይትብሉ ወይ ይቀበልዩ ለወደቅና ከልዕለና ረخصنا القدسنا لتعامل አምላክዩ خمزي زبل كاول بودانا كاين اتي حدراتكم ناون قرب امنت وزن بلت عمنو سيت كحال ياسمر ولا እግዚአብሔር بزي كامنت ግን እግዚአብሔር محጓ ሰይክ ከዓልን لصنع امنت ግን ለና ይግባ ወእግዚአብሔር ቀበለን ይበሉ ይቀበል ለወደቀ የልዕል ረخص ይቅድስ لطፋ ይመለስ እዚ ቃልአይ እስቂያስኮ ዲቁ ነይሩ እስቂያስኮ ክትሞት ይኻተባይሉ ነይሩ አብልዕ ዕድሙ ግን ዕድመ ተወሲኽዎ ነገራት يستخاخل حلم يفتح مسبات معري يقبر እግዚአብሔር ስለዚህ ናይ ቃልአይ ከዚ እግዚአብሔር ይቅርክ ብለን ድዩ ላባይ ዝመጸ ላብደገ አየውጾን ድማ ይብል ነብይ እግዚአብሔር ኤርሚያስ 31-34 ኃጢያቶም ድማ ድሕርዚ አይዝክርን በደሎም ይቅር ክብሎሎም ይየ ዝሕያው ቃል ፍርድ ቤት ክትቀርቡ ከለኹ ፍርድ ቤት ላ ፍርድ ቤት እየቀርበና አሜን በሉ ፍርድ ቤት ክንቀርብ ከለና ተአሲርና ታይምጻ ይዝባል ናይ ቀደም ፋይለ ይስሓብ አብ እግዚአብሔር ቆምዚ ዝባል የለን ፋይል ይስሓበ ይብልን እግዚአብሔር ቅድም ከዚ ዝገበርዎ ኃጢያትሰ አይዝክርን በደሎም አይቆጽረሎምን ታይ ክብሮምየ ይቅር ክብሎምየ ደስ ይበለና ይመናል ይቅር ክብሎ ሁሉና ይቅር ይበለና ስለዚህ አብ ህሊናና አብ ርስና አብ ልቦናና እግዚአብሔር ክቀበለን ዶ ይኸውን ከይትብሉ ወይ ይቀበል እዚ خلاي እንቱ ሳልሳይ በኃጢያት ብዙሕ ጊዜ ጸኒሕየ ሎምኸ ለንስሓ ጊዜ ክል ወንደ ይኾን ዕድመ ልክዕስ ኣብ ኃጢያት የነይረ ላ ሰኸርኩ ላ ጨፈርኩ ዝሙት ላ ሰራሕኩ ቤተ መቅደስ ይወተይ ናርከስኩ ዘመነይ ወዲእዮ ኸዝኸሲ እስቲ እግዚአብሔር ይቅር ክብለን ድዩ እስላም ገዙ ክምለስ ይቅር ክብለን ድዩ ዝሁሉ ዓመት ልተዋበን ዕድመ ብከንቱ ሕሊፈዮ እየ ኸዝኸ ልንስሓ ልኾን ህይወት ክህልየን ድዩ እግዚአብሔር ክቅበለን ድዩ ንብሊና ንስፋቱ ይቅበል ደ ይቅበልን አረ ሁሉም ተናገሩ ይቅበል ደ ይቅበልን 11 ሰዓት ልመጸ ተቀቢልዎ እዩ 11 ሰዓት معره يخفيلو 10 عفتال تفصمت غزي عفتال تودت غزي معره اسو طرح يقوني ططوس شفتا ونبدي ايدو بدم ጨቢጡ ዝነበረ መላ ዕድሙ ኣብ ሽፍትነት ዝነበረ አቤት ቤተ ክርስቲያን ለይትንዕ ናይ ወንበዴ ጸሎት ለይትንዕ ቅዳሴ ተመስለኩም ታዲያት ተዘከረን ሰምዑ ዲኹም እዚ ናይ ሓደ ጻድቅ ጸሎት የኾነን ምእመናን ናይ ሓደ ሰማይ ጸሎት የኾነን እዚ ጸሎት እዚ ቅዳሴ ተቀድሱ ሕዋትና ወለድና ተዘከረን እግዚኦ በውስተ መንግሥትከ እዚ ጸሎት እዚ ናይ ሓደ ሽፍታ ጸሎት ናይ ጥጦስ ጸሎት እኮ እዩ ናይ ወንበዴ ጸሎት ለይትንዕ ቤተ ክርስቲያን ናይዛ አምነ ዚኣ ተኸታል ገበረና እግዚአብሔር ይኽበር ይመስገን هم وداتا أفتام وداتا እታ ሰዓት ክትቀመላ
كحالفا سلازيدله عب شدشر بتشعنتن ساعات ماخل زلو تأمرات ريو عب سماي سلسة تأمرات عم مدر 4 تأمرات تملكيتو ፀሐይ ክትጽልምት ጨረቃ ደም ክኸውን ኸዋክብት ክረግፉ ሪኡ ናይ ቤተ መቅደስ መጋረጃ ንኽልተ ክኽፈል አይባን ክፍተቱ ሙታን ክልዓሉ መቃብር ክኽፈት ሪኡ 7 ተአምራት ሪኡ ታይሉ ተዘከረን እግዚኦ በውስተ መንግሥትከ መንግሥትካ ክትመጽላ ታይግበረኒ ዘከረኒ ላፍርድ ክትመጽኸለካ ኮይ አምስጋኻ ጠጠው ብለኒ አምላኸይ ተመልከቱ አብዛ ሰዓዚያ ከተሐልፎ ስለዘይደለየ ተማህፀነ ይቅርበለኒ በለ አቤት ክርስቶስ ከምታ አንተ ወለንኩኩ አታስኻማ ሽፍታ እንዲኻ አታስኻማ ወንበዴ እንዲኻ አታስኻማ ዕድመኻ ሁሉ በኃጢአት ተጨማለቀ ኮይ ታይዋጋለካ አይቀበለካነ ይበሎን አዳም ቀዲም ካዮ جنت كتأتي خاف يخبر يمسجن بدهاني على آدم قديم خايو ناب جنس خاك تأتي خايلو دم ما يتمو حتمو يوحنس عفورك سلازو سوزي بدم بغيري زرزر خما غيري كر خمز مالو خما غيرو خمز محارو دم ما يتمو خمز هاو دمالاب جنت كعات تخلو جنت حطيا يا زلا ناي جنت حلاو إسرافي من يخابلو أبراهام ديخا يسحاق ديخا يعيقو أيقون خون بلو أنا ما شفتا يه ونبدي يه نجرجن بعد تعارفي مدحاني تخوينني يهو دم ما هيتم مصر أيو ستتلو جنت آتيو خبري مسجانا مدحاني آدمي خوي لزيو قدوس ياريت ናይ ቤተ ክርስቲያንና ሊቅ ማይቶት ጥጦስ መኑ መሐረከ ታይምር ዘንተ ጥጦስ መን ነገረካ መነ መሐረካ ናይ ቤተ ክርስቲያንና ማይቶት እንዝራ አለ ቤተ ክርስቲያን ለሆነ ቅዱስ ያሬድ መን ነገረካ መነ መሐረካ ይቅጽል መንፈስ ቅዱስ ክምልሰሉ ሐዋርያት የተከተልኩን ነቢያቱን ይሐቶትኩን ነገር ግን ፀሐይ ቀጽበት ፀሐይ መረትኒ ኃይለ መስቀሉ ድማ መድኃኒት ሆነኒ አሜን መስቀሉ መድኃኒት ይሆነና መድኃኒት ሆነኒ ኢሉ ቅዱስ ያሬድ የመሳጠሩ አስተውሉሚ መናል ትማሊ እግዚአብሔር ታሪክ ልቀየረ ነገር ልገልበጠ ይቅር በለ ጎይታ አነ ይስኻትሁኒ هندزي عمت غير هندزي زمن وسيدة خمي غيرو እግዚአብሔር ተቀበለን ከይትብሉ ነትና ጥጦስዩ خالوتውን ምጥቃሲ ካሊዩ ስለዚህ አብልቦናና አብርስና ናይ ተስፋ ምቁራጥ ንግግር ሐደራካቱም ከይትናገሩ እግዚአብሔር ይቅር በሃሊ አምላክ ስለዝኾነ يقرب على الأملاك سلزبنا نسحنا خمت عن طول والحكم بكلسي هذا كذي أو ريبورت سبسابينا نقرب هو سبساب لبوتاتنا زي غير لبن تملي سنة دكنا لفتحات ياتنا أتي زي سبسابي لبهال خمت عن طول والحكم حاتياتو للناززان لحد قال زي هذا يقريون يبلو بيوتي نبريون لما أنت تنازل ناس ناقة تملي سنة دم لاو لاو بوتاتنا كهانات كنقرب እግዚአብሔር አምላክ ለቶም ቦታትና ወለድና ሓደ ጊዜ እናሐቶ ሕቶሎ ዋታዩ እግዚአብሔር እኮ ይቅር ባሊ መንዲ ይቅር ባሊ አረ ሁሉም ተናገሩ እዚ ልጠፎ ሰበለድ የለን አቦታትና ላው ቦታትና እኮ ክንቀርብ ተለና አነ ፈታህ እኮ ይውሊ እግዚአብሔር አረ ተናገሩ ፍታካ እግዚአብሔር ይቅር ይበልካ ተመልከቱ እሳቶም ከምት ቅዱስ አትናቴዎስ ዘይተ ገብረ ለመላእክት ተገብረ ለካህናት መላእክት ስጋው ደሙ ክፍትቱ ስልጣን ይሃውን ስልጣን ዘሃው ለቦታትና ካህናት
ካህናት ስለዚህ ኃጢአትና ክንናዘዝ እግዚአብሔር አምላክ ለቦታትና ስልጣን ይወው መጽሐፍ ይብለና ግብረ ሐዋርያት ምዕራፍ 19 ፍቅዲ 19 ካብአቶም ዘአመኑ ኸዓ ብዙሓት እናመጹ ንትዝገበርዎ ክፉ ግብሮም ብገሓድ ይናስሑ ነበሩ ታይገብሩ ነይሮ ናስሑ ነይሮ ይጽጸቱ ነይሮ ኃጢአቶም ይናዝ አመን አው ቦታትና ሐዋርያት እስካብ ዓለም ፍጻሜ ምሳኻቱም ይይሉ እግዚአብሔር ቃል ኪዳን ዘሃዎም አቦታትና ሐዋርያት በስጋ የለውን መንፈስ ምሳና አለው ሐዋርያነ አበው አቦታትና ሐዋርያት ተከትሎም ዘለው መንየው ቦታትና ካህናት በረከቱም ሁላትና ይሁን ሐቀኛታት ካህናት ቤተ ክርስቲያን ትፈልጦም ካህናት መስቀል ጨበጠ ይሆነን ትማሉን ተናጊረየ ጥምጣም ልጠምጠመ ይሆነን ካባል ደረበ ይሆነን መምህራንና ክንፈልጦም ይግባ አቦታትና ካህናት ክንፈልጦም ይግባ ሓደ ጊዜ ሕናኮ አውዚ አበን ሳይዝናኮ ናይ ቤተ ክርስቲያንና ስርዓት ላይ ሆነ ስርዓትኩ በዓልና ኮነ ነበላሽ አበን ሳቦናና ካህናት ይዝናት ተመሊስና ድማ መንገድ ረናዮ ስቁልና አላህና እንንሳ ኮሙን ብል አስተምሮ ይብላን ቤተ ክርስቲያን ኮሙን ብል ስርዓት ይብላን ቤተ ክርስቲያን አስተውሉ መምህራንና ክንፈልጥ ህጋውያን ለሆኑ ካህናት ክንፈልጥ ቤተ ክርስቲያን ልትፈልጦም መምህራን ይላል ቅመጠቶም ካህናት ይላል ሾሞቶም በርንር የለና ዘመኑ እማቀዩ እግዚአብሔር ለስተውል አይምሮ ለሁሉና ያድለና ለስተውል አይምሮ ለገናዘብ አይምሮ ስቁልና ምስል ነጎደ አይንን ጎደ ሐደራካትኩም ምስል ነፈሰ አይንን ፈስ ሐደራካትኩም ንፍለጦ እንዴ ናይና ቋንቋ አላ ተናገሩ ናይና ካባ ደሪቦ ናይና መስቀል ሒዞ ሰይጣን እኮ ስኑ ገጽይጹ አይነፍጢጥ እኮ ይመጸናል ናይና ቋንቋ አላ ተናገሩ የሚሞጹ ውስጦም ግን ተኩላ ውስጦም ግን ነጠቅቲ ለሆኑ ሰባት አለው አስመሰልት ለሆኑ ሰባት አለው ካብአታቶም ክንርሕቅ ክንፈልጦም ይግባ በምንታይ ፍሮሆ ክርስቶስ እኮ ነግርና በፍሮም ፍለጥዎም በነጋግሮም ፍለጥዎም ታየምሉና ዘለው ከምቱ ለአፎምያ መሲኡ ሰይጣን መልአክ መሲሉ ንግግርካ ቆብዕካ ጽቡቅ እዩ ጌርካዮ ዘለካ ቆብዕ ጽቡቅ እዩ ንግግርካ ግን ታይላቶ እኩይ ላቶ እኩይ ካብ አድማ ረሒቁ አስተውሉ በንግግሮም በፍሮም ይፍለጡ ስለዚህ ንሳክን አትከለና አመኒና ክንአቲ እዚና ዘመኑ በጣም ልረቀቀ ስለዝኾነ በጣም ክፉ ዘመን ስለዝኾነ ናይ ቦታትና እስቲ ይመልሰና እስቲ ዘመኑ ይመልሰና ካባዬ ካባካቱም ግን ለስተውል አይምሮን ለገናዘብ አይምሮ እግዚአብሔር አምላክ ሁሉና ያድለና ስለዚህ ሕዝቅያስ ክትመውት ይኻበር በህይወት አይትነብርን ይሉ አሞዳታ ድማ ገዞ አስተካክሉ ህይወቱ አስተካክሉ አብልዕል ዕድመ ዝወሰኸሉ አነይ ስኻቱም ድማ እግዚአብሔር ዕድመ ልበና ዘመን ልውስኸና ናይ ተስፋ ምቁራጽ ንግግር ካብልቦናና አርሒቅናን አጥፊናን እግዚአብሔር ይቅር ክብለን እዩ ኢልና ንእመን እግዚአብሔር ለሁሉና ይቅር ክብለና እዩ ከም ኃጢአትና ለይኸፈለና ከም በደልና ለይርኤና ጎይታ እግዚአብሔር ላብ ገዙ ንምጻ ገዙ ናይ ምሕረት ገዛ እዩ ናይ ቅርታ ገዛ እዩ ናይ መድኃኒት ገዛ እዩ አሚንና ንምጻ እንጽልዮ ጸሎት ጥንቃቄ አመን ቅድሚት የልጽል ዘለኹ አመን ቅድሚት ኮይነ የጸሎተይ ለቀርብ ዘለኹ ኢልና ልባዓልና ፈትሽና ናይ ጸሎትና ምላሽ ጸሎትኩምን ንብዓትኩምን ተቀቢለልኩም ልብል ድምጺ እግዚአብሔር አምላክ ይስምዓና አየኋትም አይትጨነቁ አየኋት እግዚአብሔር ናጋጓሓት ከውግሕልና እዩ ከዚ ጸልሚት ደሎ ናጋቁ ታይኾን እዩ አብዮትና ውልኮም እዩ አብዮትና ከዚ ልጸልመተና ከዚ ልጨቀና መውጽኢ መእተው ልሰዓና
ናጋ ጎሓት እግዚአብሔር አምላክ ከብርህና እዩ እዚ መጽሐፍ ቅዱስ ይዝናገር አነ ነብይ ኮይነ ይኮን ነገርኩም ነው መጽሐፍ ቅዱስ ተምሉ ጨነቆም ልጸልመቶም የብርህሎም ስለዝነበረ ሁሉ ነገር መልሲዮም ስለዝነበረ ሞትና ወሲዱ ናብ ህይወት ዝቅይር ማን እዩ ሓዘንና ወሲዱ ናብ ሓጎስ ዝቅይር ማን እዩ ብخያትና ወሲዱ ናብ ሰሓቅ ዝቅይር ማን እዩ እግዚአብሔር እመንዎ በእምነትና ይጽንዓና በስነ ምግባርና ይቅንዓና ናይ ኩልና መወዳእታና ፍጻሜና እግዚአብሔር አምላክ የጸብቀና ንሕዝቅያስ አሚኑ ኃጢያቱ ይቅር ከም ዝበሎ አሐና ድማ ኃጢያትናን በደልናን አሚንና ላኡ መጺና ይቅር ክብለና ናይ ኃጢያት ስርየት ክገብረልና አምላክና እግዚአብሔር ይፍቀደና በነገር ሁሉ ለምህረና ለገሰጸና ለመኸረና ናይ ቦታትና አምላክ እግዚአብሔር استخبرن استمسجنن يكون لطبيب سب للبام سب لستوعل سب حنت قال يالتاخلمو بتال تمهرنا يا تمرتي 30 60 100 فرخنا فري املاكنا እግዚአብሔር ይፍቀደልና ካብ ሰማያት ወሬዱ ካብ ድንግል ማርያም ተወሊዱ ኩለና ካብ ሰማያት ወሬዱ ካብ ድንግል ማርያም ተወሊዱ ክፉንና ቤዛ ለዓለም ሁሉ ለቤሱ ስጋ ማርያም ክፉንና ቤዛ ክፉንና ለዓለም ሁሉ ለቤሱ ስጋ ማር ካብ ሰማያት ወሬዱ ካብ ድንግል ማርያም ተወሊዱ ካብ ሰማያት ወሬዱ ካብ ድንግል ማርያም ተወሊዱ ክፉንና ቤዛ ለዓለም ሁሉ ለቤሱ ስጋ ማርያም ክፉንና ቤዛ ለዓለም ሁሉ ለቤሱ ስጋ ማርያም ካብ ሰማያት ወሬዱ ካብ ድንግል ማርያም ተወሊዱ ካብ ሰማያት ወሬዱ ካብ ድንግል ማርያም ተወሊዱ ክፉንና ቤዛ ለዓለም ሁሉ ለቤሱ ስጋማ ክፉንና ቤዛ ለዓለም ሁሉ ለቤሱ ስጋ ማርያም አሜን። ካብ ሰማያት ዝወረደ ካብንና ካብ ንጽሕተ ንጹሃን ካብ ቅድስተ ቅዱሳን ካብ ድንግል ማርያም ልተወለደ ካብ ልወደቅናዮ ለተንሰአና ካብ ረኸስናዮ ልቀደሰና ካብ ልጠፋናዮ ዝመለሰና ናይ አቦታትና አምላክ መድኃኔ ዓለም ኢየሱስ ክርስቶስ ይኽበር ይመስገን። ሁለና ዝማሬ መላእክት ይስምዐና። ሰላም ሕደሩታ ሰላም